ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወፃእን ብምዃን መደባትና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ 16 ሰነ ምሸት ዝተዳለወ ዕለታዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዲ ነጥብታቱ እፍልም። ኣብ ንኡስ ዞባ ዓዲ ቀይሕ ሓድሽ መካነ መቓብር ሓርበኛታት ተሃኒጹ። ኣብ ምምሕዳር ከባቢ ኢዳምር መደብ ትምህርቲ ንዓበይቲ ጽቡቕ ውጽኢት ይርከቦ ኣሎ። ንስድራ ስውኣት ስንኩላንን ጽጉማትን ዓይነታዊ ደገፍ ተገይሩ። ቻይና መንግስቲ ኣሜሪካ ንዝወሰኖ ወሰኽ ታሪፍ ቀረጽ መልሰ ግብሪ ሂባትሉ። ፕረዚደንት ሩስያን ቻይናን ኣብ ምዕባለታት ሓውሲ ደሴት ኮርያ ዘተኮረ ናይ ቴሌፎን ርክብ ኣካይዶም። ጉጅለ ጣሊባን ብምኽንያት ዒድ ኣልፈጥር ናይ ምቁራጽ ተኹሲ ስጉምቲ ወሲዱ። ኣርእስታት ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ንኡስ ዞባ ዓዲ ቀይሕ ብግዝያውነት ተሃኒጹ ዝነበረ መካነ መቓብር ሓርበኛታት ሓወልቲ ብዘጠቓልል ሓድሽን ቀዋምን ንምትክኡ ዕዉት ስራሕ ተሰላሲሉ ኣሎ። ብዛዕባ እዚ ኣብ ተኾንዳዕ ኣስታት 3 ኪሎ ሜተር ካብ ከተማ ዓዲ ቀይሕ ዝተሃንጸ መካነ መቓብር ሓርበኛታት ወኪል ኤሪና ሚልዮን ኣፈወርቂ ዘዳለወቶ ጸብጻብ ኣሎ። ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ ኣብ ከባቢ ኮሌጅ ጥበባትን ማሕበራዊ ስነ ፍልጠትን ተደኪኑ ንዝጸንሐ ግዝያዊ ቀጽሪ መቓብር ሓርበኛታት ዝትክእ ሓድሽ መቓብር ሓርበኛታት ኣብ ከባቢ ተኾንዳዕን ገርገራን ተሃኒጹ። ብመሰረት ተሓንጺጹ ዘሎ መደብ፣ ኣስከሬን ናይቶም ቅድሚ ናጽነትን ድሕሪ ናጽነትን ዝተሰውኡ ኣስታት 300 ሰማእታት 20 ሰነ ብሰልፊ ህዝብን ሰራዊትን ተዓጂቡ ናብዚ ብምውህሃድ ሓይልታት ምክልኻልን ነበርትን ዝተሰርሐ ሓድሽ መቓብር ክግዕዝ እዩ። ነቲ ስራሕ ዝከታተል ዘሎ ሓላፊ ህንጻዊ ልምዓት ንኡስ ዞባ ዓዲ ቀይሕ ኢንጂነር ሽመንዲ ታደሰ ኣብ ዝሃቦ ሓበሬታ፣ እቲ ኣብ 17 ሄክታር ዝተሃንጸ ሓድሽ መቓብር ሓርበኛታት ብኣእማን ዝተነድቀ ቀጽሪ፣ መእከቢ ህዝቢ፣ ከምኡውን 5 ሜትሮ ዝቕመቱ ሓወልቲ ከም ዘጠቓልል ገሊጹ። እዚ ከምዚ ኢሉ እንከሎ፣ ኣብ ከተማ ተሰነይ ዝነጥፉ ሰራሕተኛታት ትካላት መንግስቲ ብምኽንያት 20 ሰነ መዓልቲ ሰማእታት ኣብ መቓብር ሓርበኛታት ማእቶታዊ ወፈራ ኣሰላሲሎም። እቲ ኣስታት 500 ዓቕሚ ሰብ ዝተሳተፎ መደብ ኣብ ጽሬት፣ ጽገናን ምኹስካስ ኣትክልትን ዘተኮረ ኮይኑ፣ ካልኦት ነበርቲ ናይቲ ንኡስ ዞባ እውን ተመሳሳሊ ወፈራታት ከም ዘካየዱ ወኪል ኤሪና ሓቢሩ። ጨንፈር ሰራሕተኛታት መንእሰያት ንኡስ ዞባ ጊንዳዕ እውን ብተመሳሳሊ ኣብ መቓብር ሓርበኛታት ግንባር ጊንዳዕ ኣግራብ ናይ ምኹስኳስን ማይ ናይ ምስታይን ማእቶታዊ ንጥፈታት ኣካይዶም። ኣብ ንኡስ ዞባ ሓጋዝ ምምሕዳር ከባቢ ኢዳምር ኣብ ትምህርቲ ንዓበይትን ናይ ትምህርቲ ዕድሚኦም ዝሓለፈ ቆልዑን ዝተገብረ ጠመተ ኣዕጋቢ ውጽኢት ይርከቦ ከም ዘሎ ተሓቢሩ። ኣብ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሓጋዝ ሓላፊ ትምህርቲ ንዓበይቲ መምህር ገረዝግሄር ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ እዋን ክራማት ኣብ ጥቓ ናይ ሕርሻ መሬቶም ፋሕ ኢሎም ዝነብሩ ተቐማጦ ኢዳምር ኣብ ወቕቲ ሓጋይ ናብ ከተማ ሓጋዝ ኣትዮም መደብ ትምህርቲ ንዓበይቲ ከም ዝከታተሉ ከም ዝተገብረ፣ ውጽኢቱ ድማ ምስ ግዜ እናደመቐ ምምጽኡ ገሊጹ። ክመሃራ ካብ ዝተመዝገባ ኣብ ክሊ ዕድመ 17 ክሳብ 50 ዝርከባ ኣስታት 50 ደቂ ኣንስትዮ፣ እተን 45 ትምህርተን ብግቡእ እናተኸታተላ መሃይምነት ንምጥፋእ ይነጥፋ ከም ዘለዋ መምህር ገረዝግሄር ብተወሳኺ ኣብሪሁ። ብደረጃ ንኡስ ዞባ ሓጋዝ መሃይምነት ንምጥፋእ 1080 ደቂ ኣንስትዮ ኣብ መደብ ትምህርቲ ንዓበይቲ ክሳተፋ ብዝወፀ መደብ መሰረት 80 ሚእታዊት ትምህርተን ብግቡእ ይከታተላ ምህላወን፣ ትምህርቲ ክጅምርሉ ዝግብኦም ዕድመ ዝሓለፎም 572 ቆልዑ እውን ይመሃሩ ከም ዘለዉ ብምብራህ ድማ፣ ዘይምጥርናፍ ዓድታትን ዋሕዲ ተሳተፍቲ ደቂ ተባዕትዮን እቲ ዝዓበየ ብድሆ ምዃኑ ኣብሪሁ። ተሳተፍቲ ኣብ ዝሃብኦ ርእይቶ፣ ንዝተራሕወለን ዕድል ትምህርቲ ብግቡእ ሳላ ዝተጠቕማሉ ክጽሕፋን ከንብባን ስለ ዝበቕዓ፣ ንከባቢኤን ብእወታ ዝጸልዋ ኣርኣያ ኮይነን ምህላወን ገሊጸን። ሚኒስትሪ ዕዮን ሰብኣዊ ድሕነትን መነባብሮ ስንኩላን ስድራ ስዋኣትን ጽጉማትን ንምምሕያሽ ብዝገብሮ ዘሎ ናይ ምጥያስ መደባት ኣብ ዝተፈላለየ ንኡስ ዞባታት ካሮሳታት ዓዲሉ። ብመሰረት ዝበጽሓና ሓበሬታ፣ እተን ካሮሳታት ዛጊት ኣብ ፎርቶ ሳዋ ን150፣ ኣብ ሓጋዝ ን90፣ ኣብ ሎጎ ዓንሰባ ን50፣ ኣብ ኣፍዓበት ን40፣ ኣብ ዓረዛ ን20፣ ኣብ ሓልሓል ድማ ን16፣ ብድምር ን366 ዜጋታት እየን ተዓዲለን። ተጸዋዒ ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ፎርቶ ሳዋ ኣቶ ዑቕባማርያም ተኽለን ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስን ኣብ ዝሃብዎ ሓበሬታ፣ እቲ መደብ ጽጉማት ስድራ ቤታት ብምልላይ ዝተገብረ ምዃኑ ብምጥቃስ፣ ኣብ ምፍጣር ሽቕለትን ምምሕያሽ መነባብሮን ዘይነዓቕ ኣበርክቶ ከም ዘለዎ ኣብሪሆም። ኣብ ንኡስ ዞባ ሓጋዝ ድማ ሓላፊ ቤት ጽሕፈት ዕዮን ሰብኣዊ ድሕነትን ኣቶ ሰሎሞን መሓሪ፣ እተን ካሮሳታት ኣቐዲሙ ብዝተኻየደ መጽናዕቲ ጸገማቶም ንዝተለለየ 39 ደቂ ኣንስትዮ ዝርከብኦም ካብ ምምሕዳራት ከባቢ ሓሺሻይ፣ ዓዳለት፣ ሓርነት፣ ጎልያ፣ ባዶብ፣ ፋና፣ ዓዲ ፋካይ፣ ሸንጌን፣ ኣወንጀሊ፣ ግላስ፣ እንጭናቕን ኢዳምርን ንዝተዋጽኡ ከም ዝተዋህበ ሓቢሩ። ሓገዝ ዝተገብረሎም ዜጋታት ኣብ ዝሃብዎ ርእይቶ፣ ዕላማ ናይቲ መደብ ንምዕዋትን መነባብሮኦም ንምምሕያሽን ኣበርቲዖም ከም ዝሰርሑ ገሊጾም። ኣብ ዞባ ጋሽ ባርካ ጠለብ ደም ትካላት ጥዕና ንምምላእ ማሕበር ወለንታውያን ለገስቲ ደም ኣተባባዒ ስራሕ ይዓምም ከም ዘሎ ተገሊጹ። እዚ ኣብ 2015 ዝተመስረተ ማሕበር ብሰንኪ ስእነት ደም እትሓልፍ ህይወት ንኸይትህሉ ቁጽሪ ኣባላትን ዝልገስ ደምን ብምስሳን ልዑል ኣስተዋጽኦ ይገብር ከም ዘሎ ወለንታዊ ልግሲ ደም ኣብ ዝተገብረሉ ኣቦ ወንበር ማሕበር ኣቶ ገብረመስቀል እምባየ ሓቢሩ። ማሕበር ካብ ዝቐውም ብፍላይ ኣብ ተምሃሮ፣ ሰራሕተኛታት መንግስትን ኣባላት ሰራዊትን ብዘካይዶ ጎስጓሳትን ንቕሓት ሕብረተሰብ እናበረኸ ብምምጽኡ ቁጽሪ ወለንታውያን ለገስቲ ዕብየት የመዝግብ ከም ዘሎ ዝጠቐሰ ኣቶ ገብረመስቀል፣ እቲ ጎስጓሳት ኣብ ንኡስ ዞባታት ተሰነይ፣ ኣቑርደት፣ ሃይኮታን ጎልጅን ብሰፊሑ ይቕጽል ከም ዘሎ ገሊጹ። እቲ ማሕበር ክሳብ መፋርቕ 2018 ኣስታት 1500 ዩኒት ደም ካብ ወለንታውያን ለገስቲ ከም ዝኣከበ ብምሕባር ድማ፣ እዚ ኣብ ምድሓን ህይወት ውጹዓት ዜጋታት ልዑል ተራ ይጻወት ከም ዘሎ ኣረዲኡ። ልግሲ ደም ህይወት ዘድሕን ሰናይ ተግባር እዩ ዝበሉ ለገስቲ፣ ንዝለዓለ ውጽኢት ጎስጓሳትን ኣስተምህሮታትን ብዝለዓለ ክድፈኣሉ ኣተሓሳሲቦም። እዚ ከምዚ ኢሉ እንከሎ፣ 14 ሰነ ኣህጉራዊ መዓልቲ ልግሲ ደም ሰልፊ ብምክያድ ተዘኪራ። ኣብቲ ሰልፊ ካብ ኩለን ኣብያተ ትምህርቲ ዝተወከሉ ተምሃሮ፣ ወከልቲ ህዝቢ ሓሙሽተ ምምሕዳራት ከባቢ፣ ከምኡውን ሰራሕተኛታት ትካላት መንግስቲ ተሳቲፎም። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዜናታት ወጻኢ። ቻይና መንግስቲ ኣሜሪካ ንዝወሰኖ ወሰኽ ታሪፍ ቀረጽ መልሰ ግብሪ ሂባትሉ። ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ቻይና፣ ምምሕዳር ፕረዚደንት ዶናልድ ትራምፕ ትማል 15 ሰነ ንዝወሰኖ ወሰኽ ታሪፍ ቀረጽ ተመጣጣኒ ክትብል ዝገለጸቶ መልሰ ግብሪ ሂባትሉ። ፕረዚደንት ትራምፕ ኣብ ልዕሊ ናብ ሃገሩ ዝኣቱ 50 ቢልዮን ዶላርን ዝያዳኡን ዝዋግኡ ንብረት ቻይና ናይ ቀረጽ ወሰኽ ከም ዘጽደቐ ድሕሪ ምግላጹ፣ መንግስቲ ቻይና ኣብ ውሽጢ 24 ሰዓታት ኣብ ልዕሊ እታው ፍርያት ሕርሻ ዝርከቦ እታው ንብረት ኣሜሪካ ተመሳሳሊ ስጉምቲ ወሲዱ ኣሎ። እዚ ናይ መንግስቲ ቻይና ስጉምቲ ንኣስታት 660 ዓይነታት ፍርያት ኣሜሪካ ዕላማ ዝገበረ ምዃኑ ሚኒስትሪ ንግዲ እታ ሃገር ኣብ ዘውጽኦ መግለጺ ኣፍሊጡ። መንግስቲ ኣሜሪካ ዝወሰኖ ንልዕሊ 800 ዓይነታት ፍርያት ቻይና ብኣሉታ ዝጸሉ ወሰኽ ታሪፍ ቀረጽ እታው ካብ ዝመጽእ 6 ሓምለ ተግባራዊ ከም ዝኸውን እዩ ዝግለጽ ዘሎ። እዚ ብክልቲኤን ሃገራት ዝተወሰነ ናይ 25 ሚእታዊት ወሰኽ ታሪፍ ኣብ መንጎአን ፈኸም ክብል ንዝጸንሐ ንግዳዊ ዘይምቅዳው ከዕርጎ ከም ዝኽእል ናይ ቀረባ ተዓዘብቲ ሓቢሮም። ፕረዚደንት ትራምፕ ነዚ ሕጂ ኣጽዲቕዎ ዘሎ ስጉምቲ ካብ ዝሓለፈ ወርሒ መጋቢት ከተግብሮ ምዃኑ ክገልጽ ጸኒሑ እዩ። ኣህጉራዊ ማዕከን ገንዘብ ነቲ ብምምሕዳር ፕረዚደንት ትራምፕ ዝተወስደ ስጉምቲ ብትሪ ክኹንኖ እንከሎ፣ ኤውሮጳዊ ሕብረት እውን ሓደገኛ ንግዳዊ ውሳነ ክብል ገሊጽዎ። ፕረዚደንት ዶናልድ ትራምፕ ኣቐዲሙ ኣብ እታው ሓጺን ናይ 25 ሚእታዊት፣ ኣብ ኣሉሚንየም ድማ ናይ 10 ሚእታዊት ወሰኽ ቀረጽ ድሕሪ ምውሳኑ፣ ካብ ሓያሎ ሃገራት ተሪር ተቓውሞ ከም ዝገጠሞ ኣይርሳዕን። ፕረዚደንት ሩስያ ቭላድሚር ፑቲንን ፕረዚደንት ቻይና ሺ ጂንፒንግን ብ16 ሰነ ኣብ ዘካየድዎ ናይ ቴሌፎን ርክብ፣ ንክልቲአን ሃገራት ብቐጥታ ብዛዕባ ዝጸሉ ዞባውን ኣህጉራውን ጉዳያት ከም ዝተዘራረቡ ተገሊጹ። ወግዓዊ ኣገልግሎት ዜና ሩስያ ታስ ኣብ ዘውጽኦ ዜናዊ ጸብጻብ፣ ክልቲኦም መራሕቲ ኣብ ኣገዳሲ ኣህጉራዊ ኣጀንዳታት፣ ብቐንዱ ድማ ኣብ ምዕባለታት ሓውሲ ደሴት ኮርያ ኣተኪሮም ከም ዝተዘራረቡ ኣቃሊሑ። ማዕከናት ዜና ቻይና ብወገነን፣ ፕረዚደንት ሺ ጂንፒንግ ክልቲኤን ሃገራት ኣብ ጸጥታን ካልእ ጉዳያትን ብዘለወን ተመሳሳሊ መርገጺ ኣብ ዝተፈላለየ መድረኻት ክደጋገፋ ምጽንሐን ከም ዝገለጸ ኣጋዊሐን። መንግስቲ ሩስያ ብ16 ሰነ ኣብ ዘውፅኦ መግለጺ ኣብ ልዕሊ ሰሜን ኮርያ ተነቢሩ ዘሎ በይናዊ እገዳታት ክለዓል ድሕሪ ምጽውዕ እዮም ክልቲኦም መራሕቲ ነዚ ናይ ቴሌፎን ርክብ ኣካይዶም። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዢራኮቫ ኣብ ዝሃበቶ ጋዜጣዊ መግለጺ ከም ውፅኢት ናይቲ ኣብ ሓውሲ ደሴት ኮርያ ተመዝጊቡ ዘሎ እወታዊ ዲፕሎማስያዊ ምዕባለታት ኣብቲ ባይቶ ጸጥታ ሕቡራት ሃገራት ኣብ ልዕሊ ሰሜን ኮርያ ኣጽኒዕዎ ዘሎ እገዳታት ለውጢ ክግበር ትጽቢት ሃገራ ምዃኑ ሓቢራ። ቻይና ብወገና ነቲ ኣብ ሓውሲ ደሴት ኮርያ ተረኺቡ ዘሎ እወታዊ ምዕባለታት ዘለዋ ደገፍ ብምግላጽ ኣምሳያኡ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ክፋኾስ እያ ትጽውዕ ዘላ። ብ15 ሰነ ኣብ ከተማ ቤጂንግ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ግን እቲ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ክሳብ ኒኩለሳዊ መደባት እታ ሃገር ከም ዘብቅዕ ዝረጋገጽ ከም ዘለዎ ክቕጽል ምዃኑ እዩ ኣፍሊጡ። መንግስቲ ኣፍጋኒስታን ብምኽንያት ጾመ ረመዳንን ዒድ ኣልፈጥርን ዝወሰዶ ናይ ተኹሲ ምቁራጽ ስጉምቲ ክቕጽል ፕረዚደንት ኣሽራፍ ቃኒ ብ16 ሰነ ኣብ ዝጸዋዓሉ ዕጡቕ ሓይሊ ጣሊባን ናይ ሰለስተ መዓልታት ምቁራጽ ተኹሲ ኣዊጁ። ከም ኣካል እዚ ብ16 ሰነ ዝተኣወጀን ንሰለስተ መዓልታት ዝጸንዕን ምቁራጽ ተኹሲ ገለ ኣባላት ጣሊባን ዒድ ኣልፈጥር ንምብዓል ከተማ ካቡል ከም ዝኣተዉ ተገሊጹ። ብዘይካዚ ኣብ ካልእ ክፋል እታ ሃገር ኣባላት ሰራዊት መንግስትን ጣሊባንን ዒድ ብሓንሳብ ከም ዘሕለፉን ሰላምታ ከም ዝተለዋወጡን ተሓቢሩ። መንግስቲ ኣፍጋኒስታን ኣዊጅዎ ዝርከብ ምቁራጽ ተኹሲ ኣብ ልዕሊ ጣሊባን ዝመጽእ 20 ሰነ እዩ ዘብቅዕ። እዚ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝረአ ዘሎ ምዕባሌታት ኣብታ ሃገር ክብጻሕ ንዝድለ ዘሎ ፖለቲካዊ መዓልቦ ዝገብር ተስፋታት ዘዕቢ ምዃኑ ምስቲ ሃገር ቅርበት ዘለዎም ተንተንቲ ይእምቱ። እንተኾነ ግን ጉጅለ ጣሊባን ኣንጻር ኣብ ኣፍጋኒስታን ዓሪዶም ዝርከቡ ግዳማውያን ሓይልታት ዘካይዶ መጥቃዕቲ ክቕጽሎ ምዃኑ እዩ ኣፍሊጡ ብምህላው ካልእ ሕቶታት ከም ዘለዓዕል እቶም ተንተንቲ ይገልጹ። ኣብ መንጎ መንግስቲ ኮሎምቢያን ካልኣይ ዝዓበየ ዕጡቕ ጉጅለ ELNን ኣብ ከተማ ሃቫና ኪዩባ ክካየድ ዝቐነየ ናይ ሓምሻይ ዙርያ ዘተ ሰላም ብዘይፍረ ከም ዝተዛዘመ ተቓሊሑ። ክልቲኦም ወገናት ስምምዕ ምቁራጽ ተኹሲ ክግበር ከም ዘተዩ፣ እንተኾነ ግን ኣብ ትግባሪኡ ክረዳድኡ ከም ዘይከኣሉ ተፈሊጡ። ሻድሻይ ዙርያ ዘተ ሰላም ዝመጽእ 25 ሰነ ክካየድ ቆጸራ ተታሒዙሎ። ምስ ዝዓበየ ዕጡቕ ጉጅለ ፋርክ ዝነበረ ግጭት ኣብ 2016 ብሰላም ከም ዝዓርፍ ዝገበረ መንግስቲ ኮሎምቢያ ምስ ELN ዝካየድ ዘሎ ግጭት እውን ብተመሳሳሊ መንገዲ ክዓርፍ ጻዕርታት የካይድ ከም ዘሎ ይፍለጥ። ኣብ መንጎ ሰራዊት መንግስቲ ኮሎምቢያን እቶም ዕጡቓት ጉጅለታትን ብዝተኻየደ ንልዕሊ 50 ዓመታት ዝቐጸለ ግጭት ልዕሊ 260,000 ሰባት ተቐቲሎም፣ ልዕሊ 80,000 ዳህዮም ጠፊኡ፣ 7.5 ሚልዮን ካልኦት ድማ ተመዛቢሎም። ደቡብ ኮርያ መጠን ናይቲ ካብ ኢራንን ስዑድ ዓረብን እተእትዎ ዘይተጻረየ ነዳዲ ክጎድል እንከሎ፣ ካብ ኣሜሪካን ሩስያን እተእትዎ ድማ ከም ዝወሰኸ ጸብጻባት ኣፍሊጦም። ብመሰረቶም ጸብጻባት፣ እታ ሃገር ካብ ኢራን ክተእትዎ ዝጸንሐት መጠን ነዳዲ ኣብዚ ዝሓለፈ ሓሙሽተ ኣዋርሕ ብ33 ሚእታዊት፣ ካብ ስዑድያ እተእትዎ ድማ ብኣስታት 24 ሚእታዊት ከም ዝነከየ ተፈሊጡ። ደቡብ ኮርያ ኣብዚ እዋን እዚ ካብ ኢራን ዕለታዊ 180,000 በርሚል፣ ካብ ስዑድያ ድማ 763,000 በርሚል ነዳዲ ከም እተእቱ እዩ ዝሕበር። ምንካይ ፍርያት ነዳዲ ኢራን ጠንቂ ናይቲ ምንቁልቋል ምዃኑ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ደቡብ ኮርያ ካብ ኣሜሪካ እተእትዎ መጠን ነዳዲ መዓልታዊ ኣስታት 96,000 በርሚል፣ ካብ ሩስያ ድማ 218,000 በርሚል ከም ዝበጽሕ ስታቲስቲካዊ ጸብጻባት እታ ሃገር ይጠቕሱ። ኣብ ኣንታርክቲካ መጠን ምከት በረድ ኣዝዩ ከም ዝነሃረ ሓድሽ መጽናዕቲ ኣከባቢ ኣነጺሩ። ብመሰረት መጽናዕቲ፣ ቅድሚ 2012 ዓመታዊ ብገምጋም 76 ቢልዮን ቶን በረድ ዝመክኽ ዝነበረ፣ ኣብዚ እዋን እዚ ናብ ኣስታት 220,000 ቢልዮን ቶን ክብ ኢሉ ኣሎ። እቲ ተርእዮ ንመጠን ምልኣት ባሕሪ ካብ 0.2 ሚሊ ሜተር ናብ 0.6 ሚሊ ሜተር ክብ ኣቢልዎ ከም ዘሎ እዩ እቲ መጽናዕቲ ዝሕብር። ክሊማዊ ለውጢ ንምግታእ ቅልጡፍ ስጉምቲ እንተዘይተወሲዱ፣ ክሳብ 2070 ዓመተ ምህረት ኣብ ዘሎ ግዜ መጠን ምልኣት ባሕሪ ብ25 ሰንቲሜተር ክውስኽ፣ እዚ ማለት ድማ ዳርጋ ብምልኡ ኩምራታት በረድ ኣንታርክቲካ ክመክኽ ከም ዝኽእል ክኢላታት ኣከባቢ የጠንቅቑ ኣለዉ። ብደረጃ ዓለም ዝኽሰት ዘሎ ሓደጋታት ዕልቕልቕ፣ ባርዕ ጫካን ካልእ ባህርያዊ ሓደጋታትን ሳዕቤናት ናይዚ እናወሰኸ ዝመጽእ ዘሎ ክሊማዊ ለውጢ ምዃኑ ይግለጽ። ኣብ ክፍለ ሃገር ሚሺጋን ሕቡራት መንግስታት ኣሜሪካ ብ16 ሰነ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ኣውሪዱ። ብሰንኪ እቲ ባህርያዊ ሓደጋ መስመራት መጓዓዝያ ምድሪ እቲ ክፍለ ሃገር ተሰናኺሉ ከም ዝወዓለ እውን ማዕከናት ዜና ኣቃሊሐን። ሰብ መዚ ሲቪላዊ ድሕነት ኣብ ተኣፋፊ ዝበሃል ከባቢታት ዝርከቡ ዜጋታት ናብ ውሑስ ቦታ ክጉዕዙ ክጽውዑ እንከለዉ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ መኺሮም ኣለዉ። ኣብ ሰፊሕ ክፋል ኣሜሪካ ብዝኽሰት ዘሎ ዘይንቡር ብርቱዕ ዝናብ ሓደጋታት ዕልቕልቕን ጋሻ ውሕጅን ክኽሰት ምቕናዩ ጸብጻባት ይገልጹ። ንሎሚ ቀዳም 16 ሰነ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ ይዕድም። ብወገነይ ብሩኽ ምሸት።